ሰላም ሰላም ሰዓብቲ ናይዛ ቻነል፣ እንቋዕ ብደሓን መጻኹም። ናይ ሕጂ ሒዘልኩም መጺአ ዘለኹ ኣፕሊኬሽን፣ እዛ ምልክት ዝገብረላ ዘለኹ ዩነሰን ትበሃል ኣፕሊኬሽን፣ ንዓ ሒዘልኩም መጺአ ዘለኹ። እዚ ኣፕሊኬሽን ቀንዲ ስራሓ ዝተደምሰሰ መሰጅ ሒዛትልና ምጽናሕ ማለት እዩ። ንኣብነት ብመሰንጀር ይኹን ብኢሞ፣ ቫይበር ዋላ ዋትሳፕ፣ ብዝኾነ ብሓፈሻ መሰጅ ቀልጢፎም ሰባት ሰዲዶም ጽሒፎም ይድምስዎ እዮም። እዚ ከምዚ ዓይነት ከጋጥም ከሎ ሕጂ እዚኣ ሴፍ ጌራትና ትጸንሕ፣ ኣይድምሰስን እዩ። ካልእ ሓንሳብ ሰብ ሰንድ እንተኢልዎ፣ ወላ ብሓንቲ ካልኢት ማለት እዩ፣ ሒዛታ እያ። እሳ ኦልሬዲ ኣብዚ ሴፍ ይኾነልና ማለት እዩ። ካልእ ከዓ ከም ምስክር እውን ይኾነና። እዚ ኣፕሊኬሽን ዝኾነ ሰብ ጸሪፍካ ድዩ፣ ዝኾነ ሕማቅ ጽሒፍልካ ክድምሶ ይኽእል ሽዑ። ስለዚ እዚኣ ግን ከም ምስክር ክትኾነልና ትኽእል እያ፣ ሒዛትና ትጸንሕ ማለት እዩ። ስለዚ ብኸመይ እያ ትሰርሕ? ድሕሪ ዝሓጻር ናይ ኢንትሮ ሪኢኩም ንኺድ ናብኡ። እዛ ምልክት ዝገብረላ ዘለኹ ተሪኢኹማ፣ እሳ እቲኣ ኣፕሊኬሽን። ናይዚ ኣፕሊኬሽን ዳውንሎድ እንተደሊኹም ካብ ፕሌይ ስቶር ትወርድ፣ ኣብ ሊንክ ኣብ ዲስክሪፕሽን ከድፈልኩም እየ። ደሓር ኣብ መወዳእታ እውን ከመይ ጌርኩም ካብ ፕሌይ ስቶር ከም ተውርድዋ ከዓ ከርእየኩም እየ። እንተደሊኹም ከዓ ኣብ ዲስክሪፕሽን ኣለኩም ማለት እዩ። ልክዕ ምስ ከፈትናያ ከምዚ ክመፀልና፣ ናተይ ሕጂ ኣብዚ ራእይዎ፣ እቲ ንዓይ ዘለኒ ናይ መሰጅ፣ ከም በዓል ቫይበር፣ ኢሞ፣ ዋትሳፕ ንዓይ ዘለኒ ኣብዚ ኣሎ ማለት እዩ። ብምሉእ ኣምፂእኒ ኣሎ። ኣብ ታሕቲ ከዓ ሰለስተ መሰጅ መፂኒ ኣሎ። ሓንቲ ካብ መሰንጀር፣ ክልተ ካብ ኢሞ ከም ዘለኒ ሕብረኒ ኣሎ። ኦል ተገርና ብምሉእ ኢና ንሪኦ ከምዚ ጌርና። በበይኑ ክንርኢ ተደሊኻ መሰንጀር፣ ናይ መሰንጀር ንበይኑ ክንኣቱ ንኽእል፣ ቫይበር ንበይኑ ናይ ቫይበር ክንኣቱ ንኽእል ማለት እዩ። ሕጂ ረኣይዋ፣ ሓንቲ ኖቲፊኬሽን መፂኣትንላ። እዛ ዘንቀሳቐሳ ዘለኹ እንተሪኢኹማ ናታ ናይቲ ኣፕሊኬሽን ኖቲፊኬሽን እያ። ስለዚ ሓንቲ መሰጅ መፂኣትንላ ካብ ሓደ ሰብ ዝፈልጦ ማለት እዩ። ኦልሬዲ እቲ ፅሕፈት ደሚስዎ እዩ። ኣብዚኣ ግን ሒዛትልና ክፀኒሕ ኣርእየኩም። ረኣይዎ፣ ሕጂ ኣብ ታሕቲ ስቲከር ኣሎ፣ ናይ ላይክ ምልክት ማለት እዩ። ኣብ ላዕሊ ከዓ ሃይ ከመይ ዝብል ኣሎ ማለት እዩ። ስለዚ እዚ ፅሕፈት እዚ ኣብዚ ወይ ስቲከር ኣብዚ ኣሎ፣ ኣብቲ ሓደ ግን የለን። ስእሊ ቪድዮ ሰዲድልካ ይብለኒ ኣሎ። እቲ ስእሊ ቪድዮ ደሚስዎ ኣብዚ እውን ይሕብረኒ ኣሎ፣ ግን እቲ ስእሊ ቪድዮ ሒዝልና ኣይመፅን እዩ ማለት እዩ። ፅሕፈት ዘበለ ስቲከር ይኹን ፅሕፈት ብምሉእ ግን ሒዝዎ ይፀንሕ። ሰብ ዋላ ኣብ ሓንቲ ሰከንድ ይደምስሶ፣ ሓንሳብ ሰንድ ተይልዋ ኦልሬዲ እዚኣ ሒዛቶ ኣላ። ሕጂ ረኣይዋ፣ መሰንጀር ኣትየ ኩሉ ደምሲስዎ፣ ዋላ ሓደ ነገር የለን። ኣብዚ ታሕቲ ምልክት ዝገብርሉ ዘሎ ተሪኢኹሞ ዋላ ሓደ የለን። በቃ ስቲከር የለ፣ ፅሕፈት የለ። ስለዚ ኣብቲ ግን ተሪኢኹሞ እቲ ፅሕፈትን ስቲከርን ሒዝለይ ኣሎ ማለት እዩ። ስለዚ እዚኣ ብጣዕሚ ኣድላይት ኣፕሊኬሽን እያ፣ ነውርዳ ኩላና ንጠቐመላ። ደሊት ክንብሎ ምስ እንደሊ ኣብዛ ምልክት ናይ ጓሓፍ ዘለዋ ኣብኣ ኢና ንጥውቓ ማለት እዩ። በብሓደ እንተደሊና ወይ ከዓ ብምሉኡ ደሊት ክንብሎ ወይ ክንድምስሶ እንተደሊና ናብዛ ናይ ጓሓፍ ኢና ክሊክ ንገብር። ነዚ ኣፕሊኬሽን ክተውርድዋ ምስ ትደልዩ ካብ ፕሌይ ስቶር ኢኹም ተውርድዋ። ሊንክ ኣብ ዲስክሪፕሽን ክገድፈልኩም እየ። ኣነ ብቐጥታ እቲ ሊንክ እንተጠዊቕኩሞ ባዕሉ ክወስደኩም እዩ። ባዕሎም ክተውርድዋ ምስ ትደልዩ ኣብ ፕሌይ ስቶር ከዓ ዩኒሰን ኢልኩም ፀሓፉ ኣብ ፕሌይ ስቶር። እዚኣ ትሪእዋ ዘለኹም ኣፕሊኬሽን ማለት እዩ። ልክዕ ከምዚ ኢሉ ክፈትልኩም እዩ፣ ኦፕን ክብል እዩ። ብጣዕሚ እስካብ 10 ሚልዮን ዝኣኽሉ እንተሪኢኹም ኣብ ታሕቲ እስካብ 10 ሚልዮን ዝኣኽሉ ኣውሪዶም ኣለዉ እስካብ ሕጂ። ብጣዕሚ ፅቡቕቲ ኣፕሊኬሽን እያ። ልክዕ መጀመርያ ምስ ከፈትናያ ከምዚ ዓይነት ምልክት እዩ ክህበና። ስለዚ ኔክስት ኔክስት እናበልና ነሕልፎ። ኣብዛ ኣቲና ኖቲፊኬሽን ኦን ንግበሮ። ምክንያቱ ኖቲፊኬሽን ኦን እንተዘይጌርና ዝኾነ መሰጅ ክመፅእ ከሎ ክሕብረና ወይ ክነግረና ስለ ዘይክእል ማለት እዩ። ስለዚ ኣብዛ ኣቲና ኦን እንተጌርና ግን ዝመፀ መሰጅ ይሕብረና ማለት እዩ። እዚ ኣፕሊኬሽን ክትህሉ ምሳና ብጣዕሚ ኣገዳሲትን ኣድላይትን እያ። ምክንያቱ ዝኾነ መሰጅ ፅሒፎም ቀልጢፎም ዝድምስዎ ዋላ ሓንቲ ሰከንድ ትኹን እንተደሚሶማ እዚኣ ግን ሒዛቶ እያ ትፀንሕ። ብዓብኡ ከዓ ከም ምስክር ክትኾነና ትኽእል ማለት እዩ። ብፍላይ ሕማቕ ፅሒፉ ሰብ ምስ ዝድምስሶ፣ ስለዚ እዚኣ ሒዛትና ስለ ትፀንሕ ከም ምስክር ክኾነና ትኽእል እያ። ስለዚ ብጣዕሚ ፅቡቕቲ እያ፣ ነውርዳ። ናይ ሕጂ ዝነበር ትምህርተይ ከዓ ከምዚኣ ትመስል። ሰላም ቅነ፣ ቻው።